ህይወት ሓጻርን ተለዋዋጢትን ጉዕዞ እያ። ብዙሕ ግዜ ሰባት በላሕቲ ዝኾኑ ኩሉ ነገር ምስ ሕለፉ እዩ። ነዚ ሕጂ ዝነግረካ መምርሒታት ብግዚኡ ምርዳእ ግን ካብ ብዙሕ ጣዕሳን ኪሳራን የድሕነካ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድልኩም ድማ ኣነ ሓፍትኩም ሊድያ እየ። ነዚ ቻናል ሓድሽ እንተኮይንኩም ሰብስክራይብ ግበሩ። ቀዳማይ፣ ሓጎስካ ኣብ ኢድካ ይኹን። ሓጎስካ ኣብ ካልኦት ሰባት፣ ኣብ ፍቑራት፣ እዕሩኽ ወይ ቤተሰብ ምስ ተመርኮስ ህይወትካ ከም ጀልባ ብንፋስ ክትናወፅ እያ። ናይ ገዛእ ርእስኻ ሓጎስ ዋና በዓልካ ኩን። ካልኦት ሰባት ንሓጎስካ መመላእታ እምበር መሰረት ክኾኑ የብሎምን። ንበይንኻ ክትኸውን ከለኻ ምሕጓስ ምኽኣል ናይ በሊሕ ሰብ ምልክት እዩ። ካልኣይ፣ ሓፂር መንገዲ ኣይትድለ። ንባሕሪ ብእግሪ ኣይትሳገሮ፣ ኣቋራጭ መንገዲ ኣይትድለ። ኣብ ህይወት ሓቀኛ ዓወት ብመስርሕን ብትግሃትን እዩ ዝመጽእ። ብሓፂር መንገዲ ክትብትብ ወይ ክትዕወት ምፍታን ብዙሕ ግዜ ናብ ዕንወት እዩ ዘምርሕ። መሰረትካ ኣደልድል፣ ብትክክለኛ መንገዲ ስራሕ። እቲ በዚ መንገዲ ዝመጽእ ዓወት ጽኑዕን ነባርን ይኸውን። ሳልሳይ፣ ትልምታትካ ኣይትዛረብ፣ ብስቅታት ስራሕ፣ ውፅኢትካ ግን ይናገር። ትልምታትካን ሕልምታትካን ንኩሉ ሰብ ኣይተካፍል። ገለ ሰባት ብቕንኣት ገለ ድማ ብዘይፍላጥ ሓሳባትካ ክቐትሉ ይኽእሉ እዮም። ትልምታትካ ከም ተተኺላ ዘላ ዘርኢ ሕብኣ እዮም። ምስ በቐሉን ውፅኢት ምስ ኣምፅኡን ግን ኩሉ ሰብ ባዕሉ ክርኦም እዩ። ሚስጥር መሓዝ ንሓይልኻ የካዕብቶ። ራብዓይ፣ ብዝድግፉኻ ሰባት ተኸበብ፣ ምስቶም ንላዕሊ ዘሳጉሩኻ ተጸጋዕ። መሓዙትካ ኣርኤኒ መጻኢኻ ክነግረካ እየ ዝብል ምስል ኣሎ። ኣብ ዙርያኻ ዘለዉ ሰባት ኣተሓሳስባኻን ህይወትኻን ይጸልኡ እዮም። ብዝድግፉኻ ዘተባብዑኻን ንዓኻ ዝበልጹን ሰባት ተኸበብ። ዝቐንኡልኻን ተስፋ ዘቑርፅኻን ሰባት ግን ካብ ህይወትካ ኣርሕቆም። ሓምሻይ፣ ጥዕናኻ ሓሉ። ጥዕና ሃብቲ እዩ። ኣካላትካ እቲ እንኮ ገዛኻ እዩ፣ ተንከባኸቦ። ኣካላትካ እቲ ክሳብ መወዳእታ ዕድሜኻ ትነብረሉ እንኮ ገዛኻ እዩ። ጥዕና ምስ ዝጠፍእ ሕልምታትካ ዋጋ የብሎምን። ምዝውታር ምንቅስቓስ ኣካላት፣ ጥዑይ ኣመጋግባን እኹል ድቃስን ንኣካላትካ ከም ሓደ ክቡር መሳርሒ ክትሕዞ ይግባእ። ሎሚ ንኣካላትካ ግዜ ምስ እትህቦ ጽባሕ ንሱ ንዓኻ የገልግለካ። ሻድሻይ፣ ምኽሪ ሕብረተሰብ መሪፅካ ተቐበል። ካብ ንውለድ ጀሚርና ሕብረተሰብና ንዓና ዝኸውን ካርታ ህይወት ኣዳልዩና ይጸንሕ። ከምዚ ተምሃር፣ እዚ ስራሕ፣ ኣብዚ ዕድመ ተመርዖ፣ ከምዚ ኢልካ ሕሰብ ዝበሉ ድምፅታት ካብ ኩሉ ኣንፈት ይውሕዝልና። እዞም ድምፅታት እዚኣቶም መብዛሕትኡ ግዜ ካብ ቅንዕናን ሓልዮትን ተበገሱ ይመስሉ። ግናኸ ኩሉ ግዜ ንዓ ዝበቕዖ ኣይኾኑን። መብዛሕትኡ ሰብ ምኽሪ ክህበካ ከሎ ካብ ገዛእ ርእሱ ተመክሮን ፍርሕን ተበጊሱ እዩ። ኣይትጀምሮ ኣይሰርሕን እዩ ዝብሉኻ ንሳቶም ስለ ዝፈርሑ ወይ ስለ ዝፈሸሉ ክኾኑ ይኽእሉ እዮም። ሰባት እንታይ ክብሉኻ እዮም ዝብል ሕቶ ካብቲ ሰብ ዝለመዶ ናይ ትማሊ ኣተሓሳስባ ዘለዓለ እዩ። ሕብረተሰብ ድሕንነትካ እዩ ዝደሊ፣ ራእይኻ ግን ዓወት እዩ ዝደሊ። ዓወት ድማ ካብቲ ዝለመድካዮ ውሑስ ቦታ ወፂኻ እዩ ዝርከብ። ንኩሉ ሰብ ምስማዕ ብልሓት እዩ፣ ንኩሉ ሰብ ምእዛዝ ግን እሽነት እዩ። ሻውዓይ፣ ስምዒታዊ ብልሒ ይሃሊኻ። ስምዒታዊ ብልሒ ወይ ድማ ኢኪው ካብ ኣእምራዊ ብልሒ ኣይኪው ይበልፅ። ኣብ ህይወት ዓወት ንምምዝጋብ ክሳብ ክንደይ በሊሕ ምዃንካ ጥራይ ዘይኮነስ ስምዒትካ ክሳብ ክንደይ ክትቆፃፀር ከም እትኽእል እዩ ዝውስኖ። ኣብ ትሕቲ ጸቕጢ ኮይኑ ክረጋጋእ ዝኽእል ንስምዒት ካልኦት ተረዲኡ ብጥበብ ዝመላለስ ሰብ ኣብ ዝኾነ ዓውዲ ንፋስ ይቕድም። ቁጥዓኻን ስምዒትኻን ክትገዝእ ተምሃር። ሻምናይ፣ ፋይናንሳዊ ናጽነት ህነጽ። ናይ ህይወትካ ዋና ኹን። ብዙሓት ሰባት ብዛዕባ ገንዘብ ክለዓል ከሎ ክልተ ዝተፈላለየ ኣመለኻኽታ ኣለዎም። ገሊኦም ገንዘብ ሱር ኩሉ ክፍኣት ኢሎም ክርሕቑሉ ይፍትኑ፣ ገሊኦም ድማ ለይትን መዓልትን ንዕኡ ጥራይ ይጓየዩ። እቲ ሓቂ ግን ኣብ መንጎ እዩ ዘሎ። ገንዘብ ንባዕሉ ሽቶ ኣይኮነን፣ ንሽቶታትና እነብፅሐሉ ሓያል መሳርሒ ዳ እምበር። ፋይናንሳዊ ናጽነት ንምህናጽ ቀዳማይ ስጉምቲ ምምሃር እዩ። መብዛሕትና ከመይ ጌርና ገንዘብ ከም እነምጽእ ብደሞዝ ይኹን ብንግዲ ንምሃር ኢና፣ ግን ከመይ ጌርና ከም እንሕዞን ከም እነባዝሖን ኣይንምሃርን። ገንዘብ ብርሃፅን ፃዕርን ጥራይ ኣይኮነን ዝመጽእ፣ ብፍልጠትን ብብልሓትን እዩ ዝመጽእ። ካብቲ ኣታዊኻ ንላዕሊ ክተውፅ እንተደኣ ጀሚርካ ክንደይ ዝኣክል ገንዘብ ከም እተምጽእ ብዘየገድስ
ኩሉ ግዜ ድኻ ኢኻ ናይ ገንዘብ ባርያ ክንብል ከለና ንገንዘብ ጥራይ ኢልካ እትሰርሕ ብዕዳ ተሓኒቅካ እትነብርን ብሰንኪ ስእነት ገንዘብ ካብ ድሌትካ ወፂኻ ክትነብር እትግደድን ማለት እዩ። እዚ ማለት ገንዘብካ ንዓኻ ንኸገልግለካ ትእዘዞ ማለት እዩ። ገንዘብካ ኣብ ክንዲ ንዘይጠቅም ነገራት እተባኽኖ ንመጻኢኻ ዘውሕዝ ዘርኢ ጌርካ ትጥቀመሉ። ተሻይ ብደሞዝ ጥራይ ዝህብተም የለን። ደሞዝ ጥራይ ኣየዕብየካን። ደሞዝ ነቲ ንወርሒ ዘድልየካ መሰረታዊ ነገራት ክሽፍነልካ ይኽእል ይኸውን። ሓቀኛ ሃብትን ናጽነትን ግን ካብ ገዛእ ርእስኻ ጻዕርን ስራሕን እዩ ዝምንጩ። ደሞዝ ንድኻምካ መሐከሚ ዝወሃበካ ጊዜያዊ መድሓኒት እምበር ናብ ናጽነት ዘብጽሕ ቋሚ ድልድል ኣይኮነን። መብዛሕትኦም ሰባት ካልኦት ንዝሓለምዎ ሕልሚ ንምትግባር ዕድሜናን ጉልበትናን ነውፊ። ንኻልእ ሰብ ንምህብታብ ብትጋት ካብ እትሰርሕ ንናይ ገዛእ ርእስኻ ሓሳብን ሕልምን ክትሰርሕ ፈትን። ደሞዝካ ንመነባብሮኻ ይሕግዝ፣ ጥበብካን ስራሕካን ግን ሃብቲ ይፈጥር። ንኻልኦት ሰባት ዓንዲ ሕቆ ኮይንካ ካብ እትህብትሞም ንምንታይ ንርእስኻ ዓንዲ ሕቆ ዘይትኸውን? ናይ ዓለምና ሓቀኛታት ሃብታማት ትእዛዝ ተቐቢሎም ዝሰርሑ ዘይኮኑስ ዕድላት ፈጢሮም ንሰባት ዘስርሑ እዮም። 10 እቲ ዝመስረትካዮ ስድራ ቤት ናይ ህይወትካ ዝዓበየ ውርሲ ምዃኑ ተረዳእ። ካብቲ ዝመጻእካሉ ስድራ ቤት ንላዕሊ እቲ በዓልካ ብምርጫኻን ብጻዕርኻን እትሃንጾ ስድራ ቤት ዝዓበየ ትርጉም ኣለዎ። እቲ ዝሓለፈ ስድራ ቤትካ ታሪክካ ክውንን ከሎ እቲ ሎሚ እትፈጥሮ ዘለካ ስድራ ቤት ግን መጻኢኻን ውርስኻን እዩ። ናብ ዝኾነ ስድራ ቤት ክትውለድ ምርጫ ይብልኻን። እቲ እትፈጥሮ ስድራ ቤት ግን ምርጫኻ እዩ። እዚ ምርጫ እዚ ድማ ዝዓበየ ሓላፍነት የሸክመካ። ንስኻ ናይቲ ገዛ መሃንዲስ፣ ሓላዊ ከምኡውን ቀንዲ መምህር ኢኻ። ኣብቲ ዝመጻእካሉ ቤት ዝጎደለካ ፍቕሪ፣ ሰላም ወይ ስርዓት ኣብዚ በዓልካ እትሃንጾ ቤት ክትመልኦ ትኽእል ኢኻ። እቲ ንደቅኻ እትገድፈሎም ዝዓበየ ሃብቲ ኣብ ባንክ ዘሎ ገንዘብ ዘይኮነስ ኣብ ውሽጦም ዝዘራእኻዮ ሰናይ ክብርታትን ዘይሃስስ ፍቕርን እዩ። ዓለም ክትቕየር ትኽእል እያ። ሰባት ክመፁን ክኸዱን ይኽእሉ እዮም። ስራሕካ ክውዳእ ይኽእል እዩ። እቲ ብሓቀኛ ፍቕሪ ዝሃነጽካዮ ስድራ ቤት ግን ንዘለኣለም ትርጉም ህይወትካ ኮይኑ ክቕጽል እዩ። ስለዚ ሃብቲ ኣብ ምእካብ ጥራይ ኣይትጥሓል። ኣብ ውሽጢ ቤትካ ገነት ኣብ ምፍጣር ተጸመድ። ሓቀኛ ዓወት ኣብ ደገ ተዓዊትካ ናብ ሰላም ዘለዎ ገዛኻ ክትምለስ ከለኻ እዩ። ቤትካ መዕቆቢኻ ጥራይ ዘይኮነስ መግለፂ መንነትካ ፍረ ጻዕርኻን እዩ። እዞም ነጥብታት እዚኦም ሎሚ እንተተተግቢርካዮም ንጽባሕ ንድሕሪ ተመሊስካ ክትርኢ ከለኻ ዘሕብን ህይወት ከም ዝህልወካ የረጋግጹልካ። ህይወትካ ኣብ ኢድካ እያ ዘላ። ንሎሚ ዘዳለኹልኩም መደብ እዚ ይመስል። እዛ ቪድዮ ጠቃሚት ኮይና እንተረኺብኩማ ላይክ ክትገብሩ ኣይትረስዑ። ንቐጻሊ ተመሳሳሊ ትሕዝቶታት ንምክትሳል ድማ ሰብስክራይብ ብምግባር ስድራ ቤትና ሁኑ። ዝኾነ ርእይቶ ወይ ሕቶ እንተሊኩም ኣብ ኮሜንት ሴክሽን ጻሓፉለይ። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።